ወወልድ ወመንፈስ ቅዱስ አሃዱ አምላክ። ክቡር አቦናን መምህርናን ቆሞስ አባታችን፣ ክቡራን አቦታት መምሃራን ካህናት፣ ክቡራን አሕዋት ዲያቆናት አይተስማዕናለ ሓራሽ ዝኸበርኩም አቦታት አዴታት ምእመናን አሕዋት አሓት ከመይ ኣለኹም? ከመይ ኣለኹም? ከመይ ኣለኹም? አሜን። እቲ ልዑለ ባህሪ ዝኾነ እግዚአብሔር አምላኽና በአና ብድኹማት ባሮቱ ዝኸበረን ዝተመስገነን ይኹን። ሕራይ ሎሚ ድምቕ ድበለት እያ ነይራ ምስጋና ሕራይ እግዚአብሔር አምላኽ ዝኸበረን ዝተመስገነን ይኹን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። አሜን። እግዚአብሔር አምላኽ ፍስሓን ሰላምን ጌርልና እዩ ብትንሳኤኡ። ፍስሓን ሰላምን ድማ ንዘለኣለም ካባና ዘይፍለ ይግበሮ። እቲ ካብ ማንም ዘይርከብ ሰላሙ እቲ ካብ ኣብ ዓለም ክንረኽቦ ኢልና እንሓስቦን እንግምቶን ወፃኢ ዝኾነ በቃ ፍሉይ ዝኾነ ድንቂ ዝኾነ ሰላሙ አባና ዓዚዙ ክነብር ቅዱስ ፈቃድ ይኹነልና። ኣብ ህይወት እንታይ ንደሊ ኢልና ምስ ንሕተሲ እንታይ ኢልና መለስና? ሰላም ናይ ብሓቂ ቃል ህይወት ተስማዓልና። ሰላም እንድሕር ሃሊቶ ኮይኑ ኩሉ ኣሎ። ሰላም እንድሕር ሃሊቶ ኮይኑ እስኪ ሰላም ኣብ ዘለዎ ክኸውን ዘይክእል ነገር እንታይ ኣሎ? ርግፀኛታት ዲና? በቃ ንሱ እዩ ሰላም ንኹሉ ይጥርንፎ ማለት እዩ። ሰላም እንድሕር ሃሊቶ ኮይኑ ፍቕሪ ኣሎ። ሰላም እንድሕር ሃሊቶ ኮይኑ ቅሳነት ኣሎ። ሰላም ስለ ዘለካ ኢኻ ቀሲንካ ዘለኻ። ሰላም ስለ ዝተዋሃበካ ኢኻ ክስታይ ዝኸውን ደሎ ማለት እዩ። ስለዚ እግዚኣብሔር ኣምላኽ እታ ፍሊይቲ ዝኾነት ሰላሙ ንሃዋርያት ኣብ ርእሲ ሃዋርያት ዝሓደረት ምንም እኳ ዘሸግርን ድብፅብፅን ብዙሕ ነገራት ኣብ ህይወቶም እንተሃለዎ ክመጾም እንከሎ ፍጹም ዝኾነ ሰላሙ ሂብዎም ስለ ዝነበረ ፈጺሞም ኣይናወፅን እዮም ነይሮም። ዝገርመኩም ቅድሚ ርደተ መንፈስ ቅዱስ ጎይታናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ጃልባ ፅዒኑ ሒዝዎም ክኸይድ እንከሎሲ ነታ ጃልባ እቲ ማዕበል መሰና ወፃ የማን ፀጋም መሰበላ ሃዋርያት እንታይ እዮም ኢሎም? ጠፋኣና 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 ኣድሕነና ኢሎም ማለት እዩ። ንሱ ግን ኣብዚ እዋን እዚ ደቂሱ ነበረ እዩ ድብል። በቃ ደቂሱ ነበረ። ድንቂ ዝኾነ ነገር እዩ። ማዕበል ነታ ተሳፊርካላ ዘለኻ መርከብ ከናውፃእ እንከሎ ደቂሱ ፀንሐ። ምናልባት ነቢይ ዮናስ ከዓ ነርና እዞም ዮናስ ዝበሃሉ እንታይ ዝበሃል ከይኮኑ ሕጂ ድድቅሲ ወይ ሓሚሙሎ ወይ ገለ ኮይኑሎ ኢኻ ትብሎ ማለት እዩ። ግን ንሱ ጥራሕ ኣይኮነን ዲፋይን ድገብሮ እቲ ፍጹም ሰላም ዘለዎ ጎይታናን መድሓኒናን ኢየሱስ ክርስቶስ ኣምላከ ሰላም፣ ገባሪ ሰላም፣ ፈጻሚ ሰላም፣ ወሃቢ ሰላም ስለ ዝኾነ እስኪ ድሓን ናይ ጎይታ ንግደፎ። ሃዋርያት ግን ንዕኡ መሲሎም ንዕኡ ብቓሉ ተኣዚዞም ክኸዱ እንከሉ እታ ንሱ ዝሃቦም ፍጽምቲ ዝኾነ ሰላም ኣብ ህይወቶም ስለ ዝነበረት እቲ ዘናውፅ ዝበሃል ማለት እዩ። ከም ኣብነት ክንገልጾ ፀናሕና ማዕበል ኣብታ ተሳፈርካያ ጃልባ ክትከይድ እንከለኻ ከናውፃእ እንከሎሲ ኣሽኳይ ዳ እናዊፅዋሲ ንእሸይ ነቕነቕ ተይላ እኳ እንታይ ዝበሃል ተኾን ኢኻ ዝኾነ እዚ ናይ ርችት ክብል እንከሎ ሃንደበት ድምፂ ክገብር እንከሎ ልብኻ ሙሉቕ እያ ትብል። ዋዕ እንታይ ኣጓጠመ ትብል ማለት ርችት ይድሓን ፀኒሕኻ ተፀናናሕ ማለት እዩ። እግዚኣብሔር ኣምላኽ ዝሃቦ ሰላም ግን መጀመርታን መወዳእታን ዘይብሉ ፍጹም ሰላም እዩ። በቃ እዚ ሰላም እዚ ድማ ሓንሳብ ምስ ተዋሃበካ ዝምንጥለካ ዋላ ሓደ ሰብ የለን። ወላ እውን ክቐትሉኻ እንተመፁ እግዚኣብሔር ኣምላኽ ፍጹም ሰላም ሂቡ ንሃዋርያት እንታይ ኢልዎ? ነቶም ንስጋኹም ክቐትልዋ ድኽእሉ ወይ ከዓ ድፍትኑ ንዖም ኣይትፍርሕዎም። ነቲ ስጋን ነፍስን ሕቢሩ
كطفئ زخيل እግዚአብሔር አምላኽ ንዑ ፍርሕዎ ምክንያቱ እቶም ናይ ስጋ ዝቀትሉ ነታ ስጋ ደአምበር ነቲ ምድራዊ ነገር ደአምበር ነቲ ሰማያዊ ነገር ክቀትልዎ አይክእሉን እዮም ሕጂ ህይወትና ድማ ህይወት ሐዋርያት ህይወት ቅዱሳን ጻድቃን ክኸውን ግቦ እዩ ምክንያቱ ህይወት ቅዱሳን ጻድቃን ህይወት ጎይታናን መድኃኒናን ኢየሱስ ክርስቶስ ስለዝነበረ ጎይታናን መድኃኒናን ኢየሱስ ክርስቶስ ነቲ ኩሉ ነገራት ባዕሉ ገይርዎ ብዘይካ ኃጢአት ማለት እዩ ኩሉ ወዲ ሰብ ክገብሮ ዝኽእል ብዘይካ ኃጢአት ብምሉእ ገይሩ ንዓና እቲ ክንከደሉ ዝግበአና ጎደና ጽድቂ ምሄረና እዩ እቲ ክረሃው ዘይክእል ዝነበረ ገነት መንግስተ ሰማያት ድማ ከፊትልና እዩ ስለዚ እምበር ናይቲ ናይ ሰላም ዝበልናዮ ጉዳዩ ሰላም ሓንሳብ ናብ ሐዋርያት ምስ ሓደረት በቃ ኣብቲ ዘናው ጽዋን ፍጹም ሰላም ረኺብዎም እቲ ምንዋጽ ኣብ ርእሲኦም ዘይሰርሕ ክኸውን ርኢና ኢና እሞ እታ ኣብ ሐዋርያት ዝሓደረት ፍጽምቲ ሰላም እግዚአብሔር አምላኽ ኣባና ትሕደረልና አሜን ባርከስ ጎይታናን መድኃኒናን ኢየሱስ ክርስቶስ ከም ተቀዲምና ድበልናዮ በመስቀሉ ተሰቂሉ ሐዋርያ ቅዱስ ጳውሎስ እንታይ ኢልና ወገብረ ሰላም በመስቀሉ ንሱ በታ ዝተሰቅለላ መስቀል ገይሩ ንዓና ሰላም ሂብና እታ ሰላም እቲ ድማ ንዘለዓለም ምሳና ክትህሉ ድማ ንዓና ሂብና ማለት እዩ ጎይታናን መድኃኒናን ኢየሱስ ክርስቶስ ንሱ ብትንሳኤኡ ገይሩ ነቲ ሰላም ዝህብ እምነትና አጽኒዕዎ ማለት እዩ ወይ ከአኒ ንዓና ሂብና ማለት እዩ ስለዚ እግዚአብሔር አምላኽ ብትንሳኤኡ ንዓና ብስቅለቱ ተበጀወና ብትንሳኤኡ ድማ ነታ ተስፋ እንገብረላ ክሳዕ ዘለዓለም ተስፋ እንገብረላ እምነትና ድማ ተስፉቲ ዝገበረልና እዩ ማለት ምክንያቱ ሐዋርያ ቅዱስ ጳውሎስ እንታይ ኢሉ ኣብ ቀዳማይ ቆሮንቶስ ምዕራፍ 15 ፍቅዲ 14 እንታይ ኢሉ ጎይታና መድኃኒናን ኢየሱስ ክርስቶስ ዘይተንስአ ነይሩ እንተዝኸውን እምነትና ንኸንቱ ምኾነ ነይሩ እምነትናስ ንኸንቱ ምኾነ ነይሩ ድገርም ነገር ይኮ መጀመርታ እምነትና ንብሎ እምነት ማዕረኽ እንደ ኣገዳሲ ምዃኑ ማለት ካብ ቃል እግዚአብሔር ክንምልከት ንኽእል ኢና ኣብ ኩሉ መገድና እምነት ዶ ይቅድም ግብሪ هو እምነት ቅድም ኣሎ ንሓደ መጀመርታ ተኣምን ኣለካ ጸኒሕካ ሽዑኡ በቲ ዝኣመንካዮ ብእግዚአብሔር አምላኽ ተኣምን ቃላቱ ሰሚዕካ ድማ ግብሪ ጽድቅካ ትሰርሕ ማለት እዩ ግብሪ ጽድቅ ትሰርሐሉ ኣቀዲምካ ግብሪ ጽድቅ ስለ ዝሰርሐካ እምነት እንድሕር ደይብልካ ተኮይኑ ትርጉም ድበሃል የብሉን ሐዋርያ ቅዱስ ያዕቆብ ንጹር ገይርዎ ኣሎ እምነት ብዘይ ግብሪ ግብሪ ድማ ብዘይ እምነት ሙቲያ ኢልዋ ኣሎ እዛ እምነት እዚኣ ግን ዓይነይቲ እምነት እያ እንተ ደኣኢልና ከም ሐዋርያ ቅዱስ ጳውሎስ ዝበለና እታ ሐዋርያ ቅዱስ ጳውሎስ ጸቂጡ ነጊርና ደሎ ጎይታናን መድኃኒናን ኢየሱስ ክርስቶስ ዘይተንስአ ነይሩ እንተዝኾን ምክንያቱ ኣብቲ ግዜ እንታይ ነይሩ ሰዱቃውያን ዝበሃሉ ነይሩ ሰዱቃውያን ትንሳኤ ሙታን ዘይኣምኑ ዝነበሩ ሰባት ነይሮም ሕጂ ንሱ ጥራሕ ደይኮነውን ጎይታናን መድኃኒናን ኢየሱስ ክርስቶስ ምስ ተንስአ ትንሳኤ ናይ ጎይታናን መድኃኒናን ኢየሱስ ክርስቶስ ኣዝዩ ኣካታዒ ነይሩ ምክንያቱ ነቶም ንጎይታናን መድኃኒናን ኢየሱስ ክርስቶስ ከይትንስእ ምክንያቱ ብንጹር እውን ይዛረብ ነይሩ ነዚ ህንፃ ቤት መቅደስ እዚ ኣፍርስዎ እሞ ኣብ 3 መዓልቲ ድማ ኣነ ካህንጾየ ወይ ከዓ ኣነ ሃኒፀ ክውድአ ኢልዎ ንሱ ክዛረብ እንከሎ ነቲ ህንፃ ዘይኮነ ንሱ ህንፃ ቤት መቅደስ ነብሱ ይዛረብ ከም ዝነበረ ኣይተረድኦምን ግና ንዑ ኣመልኪቱ ይዛረብ ከም ዝነበረ ይርድኦም ከም ዝነበረ ብምንታይ ንፈልጥ ጎይታና መድኃኒናን ኢየሱስ ክርስቶስ ምስ ተሰቅለ ከምዚ ይብል ነይሩ እሞ እስኪ ምናልባት ከይትንስእ ሓለዋ ተገይሩሉ ነይሩ ወይ ከዓኒ እቲ ዝብሎ ዝነበረ ትንሳኤ ደቀ መዛሙርቱ መጽኦም ነቲ ሬሳ ሰሪቆምሲ ተንስኡ ኢሎም ከሕስቡ ሓለው ትግበሩሉ እዚ ድማ እግዚአብሔር ናይ ብሓቂ ብፍቃዱ እዩ ምክንያቱ ከምኡ እንተዘይገብሩሉ ነይሮም ደቀ መዛሙርቱ መጽኦም እዮም ሰሪቆም እምበር ንሱስ ኣይተንስአን ዝብል እንታይ ዝበሃል መሃለወ ነይሩ ማለት እዩ
ግና እግዚአብሔር አምላኽ ብፍቃዱ እንታይ ገይሩ ንሶም ነቲ እንታይ ዝበሃል ነዚ ሕማቕ ዝኾነ ምኽሪ ክመኽሩ ፈቂዱሎም ማለት እዩ እንተኾነ እቶም ሓለውቲ ድማ እናሓለው ከለዉ ከዓ ንሱ ከዓ ብዓብዪ ስልጣን ወተንሳ እግዚአብሔር ከመ ዘንቃህምንዋም ሕጂ ልክዕ ከምቲ ደቂሱ ዝነበረ ስትስእ ድማ ጎይታና መድሓኒናን ኢየሱስ ክርስቶስ ብሓይሊ ተንስአ ይብለና ማለት እዩ እዚ ምትንሳእ እዚ ነቶም ዝሰቐልዎ ኣይሁድ ዓብዪ ፅፍዒት ነይሩ ምክንያቱ ኣብቲ ቁም ነገሩ እንድሕር መፂና እቲ ጎይታና መድሓኒናን ኢየሱስ ክርስቶስ ክትንስእ እንከሎ ተንሲኡ ምስ ተባሃለ ንሶም ከኣምኑ ይግብኦም ነይሩ ግና ሓጢአት ብሓጢአት ክሽፍንዎ ስለ ዝደለዩ ሓጢአት ብኽፉእ ብእከይ ነገር ክሽፍንዎ ስለ ዝደለዩ እንታይ ገይሮም ንሱሲ እዚ ነገር እዚ እንድሕር ተሰሚዑ በቃ ንሕና ክንፈሽል ኢና ንሕና ጌጋኛታት ክንከውን ኢና ጎይታ ዝምህሮ ዝነበረ ትምህርቲ ድማ ቅኑዕ ክኸውን እዩ ስለዚ እዚ ነገር እዚ ብገለ ነገር ዶ ከነብሎ ክንክእል ኣለና ዝብል እኩይ ዝኾነ ምኽሪ መኺሮም ማለት እዩ ሽዑ ነቶም ወተሃደራት እንታይ ኢሎሞም ደቀ መዛሙርቲ እዮም መፂኦም ከምዚ ገይሮም ሰሪቆሞ በሉ ኢሎም መሃይኦም መቑሽሽ ሂቦም ሰዲዶሞ ማለት እዩ ግና እቲ ግብር ናይ እግዚአብሔር ኣምላኽ ማለት ናይ ደቂ ሰባት ስራሕ ኣይኮነን ናይ እግዚአብሔር ኣምላኽ ስለ ዝኾነ ሸፊንካ ክሽፈን ይኽእል እዩ ናይ እግዚአብሔር ኣምላኽ ክሽፍኖ ትኽእል ኢኻ ክሽፈና ይክእልኒ ኣቦታት ክምስሉሲ በትሪ ሓቂሲ እንታይ ትቐጠን እምበር ኣይትስበርን ምሽ ስለምንታይ ደይትስበር ሓቂሲ ወላ እንተቐበርካያ ማለት መዓልቲ ሓልያ ክትመፅያ ብዛዕባ ግዜ ጥራሕ ማለት እዩ መገድን ሓቅን ህይወትን ድማ መን እዩ ጎይታናን መድሓኒናን ኢየሱስ ክርስቶስ እዩ ሓቂ ተባሂሉ ደሎ ድማ እግዚአብሔር ኣምላኽ እዩ እግዚአብሔር ኣምላኽ እታ ናይ ቃል ሓቂ እኳ ቀቢርካ ክትቀበር ዘይትኽእል እንድሕር ኮይና እቲ ሰማያዊ ዝኾነ እግዚአብሔር ኣምላኽ ኣቦ ሓቂ ዝኾነ እግዚአብሔር ኣምላኽና ንሱ ዝገበሮ ተግባር ዳ ከመይ ገይሩ ክሕባእ ዋጋ ከዓ የኽፍል እምበር ክሕባእ ኣይክእልኒ ዋጋ ግን እንታይ ተኸፊልዎ ሃዋርያት ሓሰውቲ ተባሂሎም ሃዋርያት ተሰቂሎም ተገሪፎም ተዋሪዶም ኩሉ መከራ ሽግርን መከራን ረኺቦም ማለት እዩ እዚ ክረኽቦም ከም ዝኽእል ድማ ኣቐዲሙ እውን ነጊርዎም ነይሩ እዩ ማለት እዩ ስለዚ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 15 ጎይታ ዘይተንስአ ነይሩ እንተዝኸውን እምነትና ንኾንቱ ምኾነ ንሕና ድማ ናይ ሓሶት መሰኻከር ምኾንና ነርና ኢሉ ማለት እዩ ስለዚ እዛ እምነት እዚኣ ንዓና ንሕና ሓሰውቲ ዘይተብለና ጎይታናን መድሓኒናን ኢየሱስ ክርስቶስ ስለ ዝተንስአ እዩ ማለት እዩ ጎይታናን መድሓኒናን ኢየሱስ ክርስቶስ ስለ ዝተንስአ ክትንስአ ኢሉ ስለ ዝተንስአ እዛ ንኣምና ደለና እዛ ንሰብካ ዘለና እዛ ንነግራ ደለና እዛ ንሰምዓ ዘለና ቃል እግዚአብሔር እዚኣ እታ ሓቀኛ እምነት ትኸውን ኣላ ማለት እዩ ስለዚ እግዚአብሔር ኣምላኽ ስለ ኩሉ ተግባሩ ስለ ትንሳኤኡ እግዚአብሔር ኣምላኽና ዝኸበረን ዝተመስገነን ይኹን እሺ እምበኣር ትንሳኤ ክርስቶስ ድማ ንዓና ትንሳኤና እዩ ወይ ከዓኒ ትንሳኤ ክርስቶስ ንዓና ትንሳኤና ክኸውን ግብኦ እዩ እንተደይ ኮይኑ ማለት እዩ ስለዚ እግዚአብሔር ኣምላኽ ናይ ብሓቂ ትንሳኤኡ ትንሳኤና ንዘለኣለም ክኸውን ቅዱስ ፈቃዱ ይኹነልና ትንሳኤኡ ትንሳኤና ክንብል እንከለና ንሕና ካብታ ዓራት ሕማምና ተንሲእና ክንነቅሕ ንሕና ካብቲ መቑሕ ሓጢአት ወፂና ብንስሓ ክንመላለስ እዩ እቲ ትንሳኤ እንብሎ ደለና ማለት እዩ ትንሳኤ ክርስቶስ ትንሳኤና እዩ ክበሃል እንከሎ እዚ እዩ ማለት እዩ እምበኣርከስ እዚ ስለ ዝኾነ እታ ርትዕትን ቅድስትን ዝኾነት እምነት ናይ ብሓቂ ኣፅኒዕና ክንነብር ይግብአና እዩ ምክንያቱ ዘለናዮ ዓዲ ዘለናዮ ቦታ ንኩሉ ነገር ድፈታትን እዩ ኣዝዩ ሰብ ጥበበኛታት ኢና ክንብል እነምፅኦ ብዙሕ ፍልስፍና ኣሎ ኣብዚ እዋን እዚ ብፍላይ እዚ ዘለናዮ ዓዲ ንእምነት ዝፍትን ብዙሕ ነገራት እዩ ዘሎ ሰብሲ
أبز نبرلو زلو عدي نعوك مسل صلوا زحدرو بزوح نجارات كله نبوري مالتي أنت هنا جن هي وقت قدوسنا بوتات كن رئيك خنكلها لنا أبونا لوط كم يلو ينبر نيرو أب سودوم جمران كنبرن كله بحاجات ناي سودوم جمران سي نفسه تسك أنا براتيبل بتحاجات هيكون د بالنيرو دتصلو نيرو اتحاجات كريين كله سي نفسه تسك أنا برات سلازي بخمس دما نفسه كاب حاجات قليلو أقليلو أبكر مجزي أبير أملاخ نصو كوين ترخيبو مالتي نسون صدرو اندما كابتز متصمق زفت دما وچ مالتي نحن دما زلنايو بوتا أئمرو هذا تقوم كبلن كلو من البات أبزخن هلون كلنا زلنايو بوتا نجزي أبير أملاخ سلازوخنا كنفلطو يقبأنا إمو بمستوعال بفرحات كنقوم ينقرنا مالتي زلنايو عد دما أئمرو هذا تقوم كبهالنا كله زلنايو عد دما انت عد مخانو كنفلطو يقبأنا سلازي انت كنكون يقبأنا طببኛታት كم تمن مالتي من الوقت تمن بوزح مسل خيلي لمنتاي دا تمن تباهيلو كبهال انت دا ابيلو كابتن اي ابونا نوح امركب مس تسقلو كلهم كاب انساتات كلهم ز عينتهم ابتا مركب نيروم مالتي هجي او دما ايبالعو نيروم عفو كفيتو تمن عفو خفيتو لأبزنبرا رقبيت متيا يوهيت سلازوخانت رقبيت دما بقرهنت مالتيو قوفوعا أف اتي انتايز بحال اتي تمن انتايز بحال سريحة انجاجها وديا مالتيو ازي تمن بقرحو ويكاني بطببو مالتي مع اخي بلع مغنيات تبلعو تزاز غيابير اتحيسيو اتزمص معات دما كساي كرخبو اي مالتي سلازي نسو بطببو نسا دما بغرهنتا ጉዳይ ተፈጽሙ ማለት እዩ ስለዚህ ንሕና ድማ ኣብዛሃለና ሃሊና ጥበበኛታት ክንከውን እዩ ዝግበአና እሞ ኣእምሮ ሃበዘ ተቃወሙ ዘለና ዓዲ ክንፈልጦን ብጥበብ ክንማላለሰሉን ይግበአና እዩ እምባርከስ እዚ ስለ ዝኾነ እግዚአብሔር አምላክ ጥበብ ጠቢባን እንታይ ዝበሃል ብጥበብ ክንማላለስ እግዚአብሔር አምላክ ብጸጉ ይደግፈና እምባርከስ ናይ ሎሚ ወንጌል እንታይ ነይሩ ወንጌል ዮሐንስ ነይሩ ቃለ ሕይወት ተስማዓልና ምዕራፍ ክንደይ ነይሩ አቤት 21 حراي ቃለ ሕይወት ተስማዓልና ፍቅድ ክንደይ ናባኹም ክህበኩም 15 كسع مفصمتا وا زرا ቃለ ሕይወት ተስማዓልና አዴታት ከመያ ዛ ጉዳይ ተኾን ደላ ሎምኮ ንኹሉ ዘማእኸለ ወንጌል ነይሩ ማለትሲ እንታይ ነራታ ወንጌል ጎይታናን መድኃኒናን ኢየሱስ ክርስቶስ ንሐዋርያ ቅዱስ ጴጥሮስ እንታይ ኢልዎ ረአይቼ አባግዒ ሓሉ ወይ ከዓኒ ብሕቶኤን እንታይ ዓይነት ሕቶ ተሓቲቱ ሰለስተ ሕቶታት ተሓቲቱ ምሽ ሰለስተ ግዜ ተሓቲቱ እንታይ ሕቶ ተሓቲቱ ተፍቅረኒ ዲኻ ኢሉ ተሓቲቱ ሰለስተ ግዜ ክሕተት እንከሎ ጎይታናን መድኃኒናን ኢየሱስ ክርስቶስ ክሓቶ ከሎ እንታይ ኢልዎ ስምዖን ወልደ ዮና ተፈቅረኒኑ ፈድፋደ እምእሉ ኢልዎ ጴጥሮስ ወደ ዮና ወይ ከዓኒ ጴጥሮስ ካብዚኦም ኣብዚ ዘሎ ብምሉኦም ኣብ ሊጽካስ ንዓይሲ ተፍቅረኒ ዲኻ ኢሉ ሓቲትዎ ፍቅሩ ካብዞም ኣብዚ ዘሎ ወይ ከዓኒ ካብ ደቀ መዛሙርቱ ብምሉኦም ሲ ካብኦም ይዛይድ ምዃኑ ደይ ምዃኑን ሓቲትዎ ማለት እዩ ሐዋርያ ቅዱስ ጴጥሮስ ድማ ወይ ቤሎ እወ እግዚኦ ለሊከ ተአምር ከም ኣነ ኣፈቅረከ ኢልዎ ንስኻሲ ኣነ ከም ዘፍቅረካ ስትፈልጥ ኢኻ ምክንያቱ ሕቡ ዘይሕብአካ እዩ ንስኻ ኣምላኽ ናይ ኣማልኽቲ ኢኻ ንስኻ ጎይቶ ናይ ጎይቶት ኢኻ ንስኻ ማእመረ ናይ ፈላጣት ድማ ፈላጥ ኢኻ ንስኻ ንዓኻ ዝስወረካ ወላ ሓንቲ ነገር የለን ስለዚ እዚ ሕቶ እዚ ሲ ስለምንታይ ኢኻ ዳኣ ተሓተኒ ደለኻ ተፍቅረኒ ዲኻ ክትብለኒ ሲ ትፈልጠኒ ዲኻ ንምንታይ ከምዚ ኢልካ ተሓተኒ ኣለኻ ኢሉ ንስኻ ስለ ትፈልጠንስ እዋ ኣነ ሰፍቅረካ ወ ኢሉ መሊሱሉ ማለት እዩ
ويبيلو اجزي إلى شعوع اجزي يسوس رأيك أباقئ بمجمرت حجي انتايلو رأيك أباقئ حجي قويتانا المرحانينا يسوس كريستوس أباقئ حلو ويكاني قويتا بأركس نجزيو إذا قال زي نجزيو عسر تغلطها ولا ستنقر خوينو ما فتسأمتو دما نزل عالم زتسو ممهران أبوتات كاهنات ممهران زوكل إيو مالتي نزيهم بأمثال ناي عسر تغلطها وراتسي نزل عالم بك حلوهم بيناي بك على أجزاء أبير مالتي دحراي شعوك على أجزاء دما أفقد عسر توشد شدما انتايلو وكايبة يبيلو داقمة سمعون والديونا تفكرنينو حجي قداي كستاين لاخونا تمتس مالتي هذا سبسي حطون دهر دقم تبيل الكاس نايد حاندي عم بالي حاتبتصح مالتي مش سمعون بيتروس دما لكع نزا سمعيت زي أصل سمعته دقيمو سمعون دما بمقرا مالتي وديونا تفكرن ديخا بلومو ويبيلو هو اكزيو انت تأمر كما انا افكرك انا خمس افكرك اكو تفلت إخا إلو مالتي حجي بحراي قويتانا مدحنينان إيسوس كريستوس انتايلو بخالا اكزي مالتي ويبيلو رأيك مهاسئ إلو مالتي ازق آلزي نقزيو نتوم سبعان كلتن هوارياتي نتوم سبعان كلتن أردئتي إتناكيرو مالتي نتوم سبعان كلتن أردئتي حلوهم إلو كني هواريات نيرو عسر تغلت هواريات نيرو ازق آلزي نمن يزوهاب زلو نهاريك قدس بيتروس يزوهاب زلو سلامنتا يزوهاب زلو نسو ليك هواريات سلزغونه نسو حلافي ناي كلهم هواريات كم زغونه ويكاني عبرئس كلهم هواريات كم سشمه كفلت عسر تغلت هواريات انها اللو خلو كابزون كلهم نعو مزز زابيلو نباقع يحلو نعياو تيحلو أباقع يسبهالو هواريات عسر تغلت هواريات نقزيو نفتصامي دما نزل عالم ستنسو ممهران مالتي صانيح دما محاسئي حلو كبلن كلو عياو تيبا حلو كبلن كلو نسبعن كلتن نقزيو نسبعن كلتن هواريات نسبعن كلتن أردئت فتصامي دما لكع كسع مصاف نزل علو مؤمنان بملؤ مؤمنان مالتي حلو زبل حدا رأي نير مالتي بسالسا غزي ابزا سالسا غزي سوسا سالات تاريا تبال سالسا غزي تتدغيمو قال غداي يالو مالتي حجي ويبيلو سلسا سمعون والديونا تفكرنينو مسبلو نسالسا غزي سمعون والديونا تفكرن ديخا إلو مسحاتو شعو انتاي كون نصبيو هاريك بيتروس وتكذا بيتروس اسمه يبيلو سلسة تفكرنينو هاريك بيتروس حزينو سلسة غزي نمنتاي كم زبلن دلو إلو حزينو حج حزينو كبلن كله من البات دحان عبتاز ملسا مخن كيد شعو انتاي لو بيتروس سلسة غزي تفكرن ديها من بالو حزنة سلسة غزي كوم من بالو جن إذا نقدر دحنا يكونن ولا نحنا ونسم متبلنا نيرنا مالتي كوم قسم مع الناسي انتاي زبالي اي قدنيو مليس كالون كلها زداقمه كاسب دساي بلكاني سالساي غزي دسلسه كاسب اذا سي وي نغر رليلو وي غداي ابيلالا مالتي غويتانا مدحنينان ኢየሱስ ክርስቶስ ድማ ከም حلالفሉ ዝደለ ካሉ ጉዳይ ስለዝነበሮ እዩ ማለት ከም ዘፍቅሮ ጥራሕ ምሕባር ኣይኮነን ወይ ከኣኒ ንሃዋርያት ሓልዎም ንኣርድእት ሓልዎም ንዝመፁ መምሃራን ሓልዎም ንዝመፁ ምእመናን ሓልዎም ድብል ሓደራ ጥራሕ ክቦ ስለዝደለ ኣይኮነን እንታይ ደኣ ሃዋርያ ቅዱስ ጴጥሮስ ኣቀዲሙ ዝገበሮ ነገር ነይሩ እንታይ ነይሩ ቅድሚኡ ዝገበሮ ማለት እስኪ እዚ ኣህምልሰለይ ዝኽእል አቤት እዋ እዚ ቃሌዎ ተስማዓልና ድመስከሮ ንስኻ ወዲ ህያው ኣምላኽ ኢኻ ኢሉ መስኪሪ ሃዋርያ ቅዱስ ጴጥሮስ ማለት እዩ ምክንያቱ ሰባት ንወዲ ሰብሲ መን ይብልዎ ኢሉ ምስሓተቶም ገሊኦም ኤልያስ ይብሉኻ ገሊኦም ድማ ሓደ ካብ ነቢያት እዮም ይብሉኻ ገሊኦም ከዓ ከምዚ ይብሉኻ ኢሎም ኩሎም በብናቶም መሊሶም ብሉ ሃዋርያ ቅዱስ ጴጥሮስ ግን ንስኻ ወዲ ህያው እግዚአብሔር ኣምላኽ ኢኻ ኢሉ መሊሱሉ እዚ
ካብ ስጋን ደምን ኣይኮነን ገሊጽልካ እዚ ሰማያዊ ኣቦ ገሊጽልካ እሞ ንስኻ ጴጥሮስ ኢኻ ንቤተ ክርስቲያነይ ድማ ኣብ ልዕሊኻ ካሃንጻየ ወይ ከዓኒ ከውሒ ማለት ጴጥሮስ ኣብ ልዕሊ ከውሒ ኣብ ከውሒ ዝተሃንጸ እንታይ ዝበሃል ነቕ ክብል ኣይክእልን እዩ ስለዚ ኣባኻ ዝተሃንጸት ቅድስ ቤተ ክርስቲያን ድማ ብእምነት ጸኒዓ ክሳዕ መፈጸምቲ ዓለም ወልድ ዋሃድ እናበለት ጸኒዓ እትነብር እያ ብምባል ንዑ መስኪሩሉ ነይሩ ኣብዚ ግን 3 ግዜ ዝበለሉ ምኽንያት ስለምንታይ እዩ ቃል ሕይወት ተስማዓልና 3 ግዜ ክሒድዎ ነይሩ እዩ ሕጂ ኣብ መፈጸምታ ናይ እንታይ ዝበሃል እንታይ ገይሩ ነይሩ ሐዋርያ ቅዱስ ጴጥሮስ ሓንቲ ገረድ መጽያ ስኻ ምስ ጎይታ ነርካ ዲኻ ንጎይታ ከሳቕብዎ እንከለዎ ማለት እዩ ንስኻ ምስ ጎይታ ነርካ ኢኻ ምስ በለቶ ኣይነበርኩን ኢሉ ምሒሉ ጥሒሉ ረጊሙ ኸይዱ ማለት እዩ ኣብታ አንቀጽ ምስ ወፀ ድማ ኣብኡ ድማ ካልኦት ሰባት ካልእ ሰበይቲ መጽያ መቸም ኣንስቲ ከዓ እንታይ ዝበሃል ንስኽና ኣዴታትና ኣይኮንና ንብል ዘለና ሕጂ ንስኻ ድማ ኢላቶ ካልኣይ ግዜ ዳሕራይ ካልኣይ ግዜ ከምኡ ምስ በለቶ እዘን ኣንስቲ ይገድፋንን እየን ኢሉ ድማ ምሒሉ ጥሒሉ ድማ ካብኣ ከዓ ወፂ ኸይዱ ማለት እዩ ኣነ ኣይነበርኩን ኢሉ ግን ካብ መኻሃድ ከዓ ኣይሓለፈን ማለት እዩ ብድሕሪ ሽዑ ግን ጽንሕ ኢሉ ብዙሓት ሰባት ተኣኪቦም ድማ ንስኻ ሓደ ካብቶም ደቀ መዛሙርቲ ኢየሱስ ኢኻ ምስ በልዎ ብድሕሪ ሽዑ ንሱ ጽቡቕ ገይሩ ምሒሉ 3 ግዜ ንጎይታና መድሓኒናን ኢየሱስ ክርስቶስ ኣቢልዎ ማለት እዩ ስለዚ ኣዴታት ጥራሕ ኣይኮናን ኣቢለን ማለት እዩ ወላ ሰብኡት እውን ብድሕሪኡ ሲ ኣይገደፉን ስለዚ ነፍስኻ ካብ ኩሉ ምሕላው እዩ ወላ ተቁፅር እኳ 2 ግዜ በዴታት እንተኾነ ማለት እዩ ኣዴታት ክንብል እንከለና ግን 36 ቅዱሳን ኣንስቲ ኣብ ዝወዓሎ ዝውዕላ ኣብ ዝሓደሮ ዝሓድራ ንሱ ባሪኹ ዝሃበን ዝበልዓ ብኩሉ ነገር ዝድግፋ ቅዱሳን ኣዴታት ነይረን እየን እዚአን እየን እተን ኣመንቲ ንስኻትክን ኣዴታት ድማ ብናተን ኣምሳል ኢኽን ኣብ ዘለኽን ማለት እዩ እተን ካልኦት ዘይኣመንቲ ዝገበርኦ ነቶም ኣመንቲ ንዓና ኣይውክልን እዩ ስለዚ መበራበሪ እየ ተጠቒመላ ንዓ እሺ እምበኣር ስለዚ ሐዋርያ ቅዱስ ጴጥሮስ እንታይ ገይሩ ወተከዘ በቃ ሓዚኑ 3 ግዜ ስለምንታይ ከም ዝብለኒ ግን ጎይታና መድሓኒናን ኢየሱስ ክርስቶስ ዝተከዘሉ ምኽንያት ስለምንታይ ሐዋርያ ቅዱስ ጴጥሮስ ዘኪሩ ዝገበሮ ነገር ማለት እዩ እምበኣርክስ ጎይታና መድሓኒናን ኢየሱስ ክርስቶስ ከም ዝብለን ደሎሲ በቃ እዚኣ እታ ፍጽምቲ ንስሓ እያ ነይራ ማለት እዩ እግዚአብሔር ኣምላኽ ድማ ጎይታና መድሓኒናን ኢየሱስ ክርስቶስ ድማ እተን ዝሓተቶ እወ የፍቅረካ ኢሉ ስለ ዝመለሰሉ 3 ግዜ የፍቅረካ ኢሉ ስለ ዝመለሰ ድማ ፍቕሩ ከም መማለዲ ተጠቒሙ ይቕረ ኢሉ እቲ ሓላፍነት ወይ ከዓኒ እቲ ኣብ ልዕሊ ምእመናን ኣብ ልዕሊ ሐዋርያት ሸይምዎ ዝነበረ ስልጣን ድማ ሪስቶር ገይሩሉ ብእንግሊሽ ማለት እዩ ወይ ከዓኒ ሂብዎ ማለት እዩ በዚ ድማ ቅዱስ ቤተ ክርስቲያን ሊቀ ሐዋርያት ኢላ ድማ ትጽውዖ ማለት እዩ ስለዚ ነዚ ከዘኻኽር ስለ ዝደለየ እዩ ከምዚ ገይሩ ማለት እዩ ሽዑ መወዳእትኡ ሐዋርያ ቅዱስ ጴጥሮስ ከምዚ ምስ በለ ሐዋርያ ቅዱስ ጴጥሮስ እወ የፍቅረካ ጎይታይ ንምንታይ ግን ስለምንታይ ግን ከምዚ ትብለኒ ኣለኻ ምስ በሎ መወዳእትኡ ሽዑ ወይ ቤሎ ረአይቼ ኣባግእትየ ኣቐዲሙ እንታይ ነይሩ ኣባግእየ ንሐዋርያት ዝምልከት ማለት እዩ ዳሕራይ ከዓ ንመምሃራን ድመጽእ ማለት እዩ ካልኣይቲ ድማ መሃስእ እየ ን72 ንግዚኡ ን72 ኣርድእቲ ማለት እዩ ፍጻሜኡ ድማ ንኩሉ ምእመናን ማለት እዩ መወዳእትኡ 3 ግዜ ረአይቼ ኣባግእትየ ክብል እንከሎ ንግዚኡ ን36 ቅዱሳን ኣንስቲ መፈጸምትኡ ግን ንመን ንክሳዕ መፈጸምቲ ዓለም ንዝመጻ ብኣምሳል እተን 36 ቅዱሳን ኣንስቲ ወልድ ዋህድ ኢለን ኣሚነን ኣብዛ ቅዱስ ቤተ ክርስቲያን ዝነብራ ኣዴታት ዝውክል እዩ ማለት እዩ ስለዚ እዚ ዕለት እዚ ንኩሉ ንምእመናንን ንምእመናትን ንኩሉ ብሓፈሽኡ ሐዋርያ ቅዱስ ጴጥሮስ ብኣምሳል ሐዋርያ ቅዱስ ጴጥሮስ ኣቦታትና ካህናት ክጓስዩ ዝተዋሃበሎም ሕድሪ እዩ ማለት እዩ ስለዚ እዚ ዕለት እዚ እዚ ወንጌል እዚ ዝተነበበልና ነዚ እዩ ዘዘኻኽረልና ማለት እዩ ስለዚ እዚ ስለ ዝኾነ ሐዋርያ ቅዱስ ጴጥሮስ እንታይ ዝበሃል በቲ ዝመለሶ መልሲ ተኣሚኑ ስለ ዝረኽበ ጎይታና መድሓኒናን ኢየሱስ ክርስቶስ ድማ እንታይ ገይርዎ
ሊቅ ናይ ሐዋርያት ገይሩ ሸይምዎ ማለት እዩ እምበኣርከስ እዚ ስለ ዝኾነ ንሕና ድማ ነቲ ሓደራ ናይ ብኣምሳል ናይ ሐዋርያት ተሸይሞም ዘለዉ ቅዱስ ኣቦታትና ካህናት ብመሪሕነቶም ክንከይድ ግብአና እዩ ብፍላይ ኣብዚ እዋን እዚ ኣዝዩ ዘሰክፍ ነገር እንተደኣ ሃሊቱ ኮይኑ ብፍላይ ማስ ሜድያ ተኸታቲልካ ንነብስኻ ዘይዕርፍ ንልብኻ ዘይቅስን ብዙሕ ነገር እዩ ዘሎ በቃ ብዙሕ ዋጭዋጭ እዩ ዘሎ ብዙሕ እግርግር እዩ ዘሎ ኣብዚ እዋን እዚ እቲ ዘንብብ ወይ ከዓ እቲ ዝሰምዕ የስተውዕል እዚ እዋን እዚ መፈፀምታ ዓለም መወዳእታ ምልክት ምጽአት ዓለም እንታይ ምዃኑ ኢሎም ጎይታና መድሓኒና ኢየሱስ ክርስቶስ ክሓትዎ እንከለዉ ዋ እንታይ ደኣ እሞ ኦምበለሲ እዚ ዕምባባ ወይ ከዓ እቲ እንታይ ዝበሃል እቲ ዕምባባ ክዕምብብ እንከሎስ ክረምተይ ከም ዝቐረበስ በዚ ትፈልጡ ኢኹም ምልክታት ምጽአት ናይ ጎይታናን መድሓኒናን ኢየሱስ ክርስቶስ ድማ እንታይ ህዝቢ ኣብ ልዕሊ ህዝቢ ሰብ ኣብ ልዕሊ ሰብ ኣብ ዝለዓዕለሉ ፍቕሪ ናይ ብዙሓት ድማ ኣብ ዝጠፍአሉ እዋን እዚ ምልክት ምጽአት ናይ ጎይታናን መድሓኒናን ኢየሱስ ክርስቶስ ምዃኑ ፈሊጥና እቲ ዘንብብ የስተውዕል ተባሂልና እዩ እቲ ዘንብብ የስተውዕል እቲ ዘሰምዕ የስተውዕል እቲ ዝሰብኽ እውን የስተውዕል ኣብ ዝተባሃለሉ እዋን ኢና በፂሕና ዘለና ኣብዚ እዋን እዚ ኣነ ኣብ ወንጌል ማቴዎስ ምዕራፍ 11 ፍቕዲ 16 እንታይ ትብል ኣላ ነዚ ወለዶ እዚ እሞ ብምንታይ ክምስሉ እየ ዝብል ቃል ኣሎ ነዚ ወለዶ እዚ ብምንታይ ክምስሉ እየ ኣብ ዕዳጋ ተቐሚጦም ንዕርኾም ዝፅውዑ ቆልዑ እዩ ዝመስል ኢሉ ኣብ ዕዳጋ ተቐሚጦም ንዕርኾም ዝፅውዑ ቆልዑ እዩ ዝመስል እዚ ወለዶ እዚ ብምንታይ ክምስሉ በቃ እግዚኣብሔር ኣምላኽ ጎይታና መድሓኒናን ኢየሱስ ክርስቶስ ነዚ ብፍላይ ነዚ ሕጂ ዘለናዮ ዘመን ብዓይኒ ርሕቐት ጠሚቱ ክዛረብ እንከሎ ነዚ ወለዶ እዚ እሞ ብምንታይ ክምስሎ በቃ ምክንያቱ ጎይታና መድሓኒናን ኢየሱስ ክርስቶስ ባዕሉ ተሰቂሉ ኣብዚ ዓለም እዚ ኩሉ ነገር ገይርልና ተንሲኡ እቲ ተዓፅዩ ዝነበረ ገነት መንግስተ ሰማያት ድማ ከፊትልና ብድሕሪኡ ሽዑ ዘመን ካብ ዘመን ክዋላለድ ክብል መሰበለ ንሕና ጥበበኛታት ስለ ዝኾንና ነቲ ጎይታና መድሓኒናን ኢየሱስ ክርስቶስ ዝገበሮ ውዕለታ ሓተቲ ኮይንና ንሕና ወላ እውን እንተፈለጥና ድማ ብብዙሕ ነገራት ድማ ካብ እግዚኣብሔር ኣምላኽ ብዝፈሊ መንገዲ ንህይወትና በቃ ባዕልና ዲክቴት ኢና ንገብራ ዘለና ማለት እዩ እግዚኣብሔር ኣምላኽ ካብዚ ከምዚ ይሰውረና እዚ እዋን እዚ ጥበበኛታት ክንከውነሉ ዝግብአና እዩ እዚ እዋን እዚ ብልህታት ክንከውነሉ ዝግብአና እዩ እዚ እዋን እዚ ነፍስና በንስሓ እናሓፅበሉ እዋን ክኸውን ይግብኦ እዩ እዚ እዋን እዚ ኣመንቲ እምበር ተጠራጠርቲ ክንከውነሉ ዘይግብአና እዋን እዩ እቲ ምንታይ እምነት እንተደኣ ሃሊቱ ኮይኑ ናይ ብሓቂ ደስ ዘብል ናይ ሎሚ ሰላም ዝነበረት እንታይ ትብል ነይራ ንኡ ንሁር ሃበ ሰቀልዎ ንኡ ንሁር ሃበ ሰቀልዎ ኣዝዩ ደስ ዝብል እምነት እንድሕር ሃሊና ብዓይኒ እምነት ብእግሪ እምነት ክንከዶ ንኽእል ኪደት ብዙሕ እዩ ዘሎ ብኸምኡ ድማ ንኡ ንሁር ሃበ ሰቀልዎ ንዑ ናይ ንኺድ ናብቲ ጎይታና መድሓኒናን ኢየሱስ ክርስቶስ ሰቐልዎ ቦታ ንዑ ንኺድ ዋዓቱም ሰባት ብየን ጌርና ክንከይድ ነፋሪት ተሰቂልና ክንከይድ ናብ እስራኤል ንምኻድ ነቲ ጎይታና መድሓኒናን ኢየሱስ ክርስቶስ ተሰቕለሉ ቦታ ብእግሪ ምኻድ ደይኮነሲ ብእግሪ ሕልና ምኻድ እዩ ንኡ ንሁር ሃበ ሰቀልዎ ንኡ ንሁር ሃበ ቀበርዎ ጎይታና መድሓኒናን ኢየሱስ ክርስቶስ እስኪ እስራኤል በፂሑ ዝመፀ መን ኣሎ እስራኤል መቃብር ናይ ጎይታና መድሓኒና ኢየሱስ ክርስቶስ ዝረአየ መን ኣሎ እሺ 1 2 3 4 5 ትሕቲ 10 ኢና ደለና ሓራይ ንክንደይ ሰባት ከሰዲድና ምናልባት እቲ ሪስፖንሲቢሊቲ ፍሉጥ እንዲ ንክንደይ ሰባት ሰዲድና ዝብል ሕቶ ኣነ ርግፀኛ እየ ማለት ኣብዚ ዘሎ ሰብ ንብዙሕ ብፍላይ ኣብቲ ንኡስ ዕድመ ዘሎ እንተደኣ ኮይኑ ንወለዱ ሰዲዱ ክኸውን ከም ትኽእል ርግፀኛ እየ ኣነ ሕጂ ብሕፅር ዝበለ ግን ኣዝዩ ደስ ዘብል እዩ እግዚኣብሔር እቶም ዝኸድኩም እግዚኣብሔር ይመስገን እንኳዕ ኣብኡ ብፅሓኩም ነቶም
ክንርኢ بعይኒ ክንርኢ ዘይከኣልና ድማ ኣብኡ ይኸብፅሐና ቅዱስ ፈቃዱ ይኹነልና ሓራይ እሺ እምበኣር እንተኾነ ግን እምነት እንተደኣ ሃሊቶ ኮይኑ ልክዕ ከምዚ ናይ ሎሚ ክበሃልና ዝወዓለ እንታይ ንኡ ንሁር ሃበ ሰቀልዎ ብምንታይ ብእግሪ ሕልና ንኺድ ማለት እዩ ንኡ ንሁር ሃበ ቀበርዎ ብእግሪ ሕልና ናብቲ ጎይታናን መድሓኒናን ኢየሱስ ክርስቶስ ተቀብረሉ ቦታ ንኺድ ኢሎ ማለት እዩ ንጉሰ ሰላም ክርስቶስ ትንሣኤው ገብረ በሰንበት ስለዚ ብእግሪ ሕልና ክንከይድ እንተደኣ ኮይና ግን ኣመንቲ እምበር ተጠራጠርቲ ክንከውን ኣይግበአናን እዩ ስለዚ ኣብዚ እዋን እዚ ጥበበኛታት ንኹን ብእግሪ ሕልናና ናብቲ ጎይታናን መድሓኒናን ኢየሱስ ክርስቶስ ተሰቕለሉ ብእግሪ ሕልናና ናብቲ ጎይታናን መድሓኒናን ኢየሱስ ክርስቶስ ተቀብረሉ ቦታ ክንበፅሕ እግዚአብሔር አምላኽ ፀጉኡ ይዓድለና እግዚአብሔር አምላኽ ስለቲ ቅዱስ ቃላቱ ዝኸበረን ዝተመስገነን ይኹን ወስብሃት ለእግዚአብሔር بغشنا ناس قال لي بتسمعنا من أنني هبلنا أنا خاصة معنا بنحضر لنا جابر الرين بار أبز الموصل ديكون